مدى شما شما بل ولي كم حيال معبد كل مدى شما شما بل ولي كم حيال معبد أسي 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 سلام تخطاتنا الشانل كما يكون كما تخونوا السنة كتكونوا ناوترو من يوتيو أبزا فيديو زيا صح تزقبرو بدها رجوكا زيادة أبكم تاتون كم زكا قاتم كله ناتي أبركتون كقبر كم زلني حسب الله تمالي حنت فيديو بزعبا حنت تستقمت حفتنا جنة شما جنة شمي مثلني جيجا خلالي سو تستقم قاتم بزعبا تكون تهدما محبرا ميديا زنك أساقس نزلنا حبريتا كون دخون كم زن قبر نخوني له هذا فيديو غير نيره دحيره صنح مزبلكو جن على فيسبوك كال فيديو تذكر جميره مالتي انتايا جن كل جزء محجون بسنكا مس بزحات عينت ميدياتات تقراج نير وي بزح مدقعت وريد نير نسد مانتايو ناي حدا وجن سمعكا اي تفرد ويدما بحدا وجن بدمص زربا يكون مغوت يكون كسي نعود راي سلا سمعكا نتخالاي سب كي سمعكا يغلغا فردي تكبر له ويكا اي توسنوا لزبلي so the benefit of the doubt بلو نتسب كساب برقص انيا حقك كساب تركب كم زي قبر غيرك تحسب لك يزبل حقي سلازي ابز قربا نزي حجت ريواز لهم فيديو انتاي سلازرا اخوي كم خبر مريته مغنياتو ناتو دمصك سمع دلنيره انتاي اغاتي مزلو ابزي كابتن استاذ بلوتو نساي كونت غيراتو كالوت جن كما يجرو ماقنا بيروم نتنغرات يبلون يرم سمعوا حجي ولا حد حاجه زيك عم يعرف كله بعلنا ناس اي ناس اللي بعلنا بتعمي اخبات ስለዚህ እዛማስ ለዓቅመይ ስለዝኾነኒ ኣብዚ መጽእ ዝዛረብ ዘለኹም ተርፈቲን ዝዛረብ የለን ስለዚህ አንደይ ተክሉ ብሳይ سو مجمريا نزا فيديو قبل مجماري كمان قرب تقاقي مجمريا حفتنا جنت تتدليو زنبرت حجز درو نتعدا كشفن زخل عبركتو سلازرخبت بوخن جمري حسبت اني قاطع مجن فنشتي تبلاشاتني I think امبر مجمريا قبتي نعازق قاطع مصبوغ نجر كنجمرو دس يبلني ابزي حنت فيديو نيرا عاتي التم صورتكم كا قرش جميركم سغا عقمكم زخونه مالتيو نعخم كا مور مالتي ولا تم تطب زغور ولا تم شر بدلسب ناتون ديناتون كوبو كله امين دغرا حبيبي ثانك يو سزلهم مسودا بعلات ولادي تاملا تمالز جمرك وسي بحقوس نبعتي مالتي እግዚአብሔር ተረኺቡ ብዳሰይ ወንፈርዩ ኣብ ደገ ቤተይ እመብርሃን ባሪኻ ህይወተይ መቂርዩ ጥዒሙ ምንባረይ ብለስ ተዝኸና ደስ በበላኹ بزخونه تي نجار من ناتا مستقبري عنو كافت تيك توك سلازي اللغو قلتي فيريون يتحبريتا يغرا تقبروا لي جن التز تدلي حجز كله تغيرو كله زبدما ابزياك سغرازي دلي فليز بلي متحققاف متحققاس ناي حزبنا استرايل كنتات ونيرو ايو باب كالون كم كون اذا حجز بزح زارب خوين نيرو انا تمالي بزح باز سلتزاربكو طراي نتي زغاطمه كنتات كم بسرات نخمصو إلي أبزي مغنياتو سب حق صنيو كم زبس عدي بزحات ناتي تقتلت أبكال محبراو ميديا بزح زي تنطفق تكون سلو تخولي لسلز قمتي بزخونه انتهي لني رتمالي بغلل زبالي كم زا عينت أقام كما تخلو أنا ناتي قلت زخون حبريتا كما كنت مال زي نقركم زخون عينت كم زا حجز بفلاينا أبي روبا زغمت سب تخوين ويا عبقلي حجز عيدلني حق حيش مغنياتو حجز زي اللي يزبنا دحريت تقحي في سلوزلو أب كندي أصام كندي شجر كندي مكرا كندي سقاي سلوزلو قدام إنك حجز جبوسات أبنية ويزلنا سدرانا ديوم قرابتنا ديوم بيتسبنا ديوم يحواتنا ديوم قعدنا ديوم قلي أب أفريقيا زلو أب إيرترا زلو أب كالي زلو نساتهم يوم قدام إنك حجز كبهال كله أب زت رجعون سبز اللي من ترخيبه قنو مبرهين كونكم سعادة زي من ترخيبه ونكهب بتعمية زتراتر حرا جزيلو من البات تنكف زبلا كامت حجز مبر أب نورمال جزء حزبناي زيادة استقول نحزبناي زيادة حجز دلي زبل مرقت لني سلازي أبز كريا خلوت مجمريا سمع مسبلكوا أي سمعكون كمان وأنا أبي أوروبا هم تنبروا صلتكم شو الفيجر أوت كلام من قطعت كلوايو كم زنات عد زي بالله يلني ده حرجن
كناتات كال ملكع كحزم جمره أنا وناتي يا بركته غيره كم سب دحر دما سب كتحجزون صويعي مغنياتو ابت مجمريا زغبرتو زربان زي قالزيا حماقا يكون صبقا بقلمله زخون يكون بزعبا على البيتا يكون بزعبا كال اي تزاربتن حزبنا جن ويكجل كفالنا حبرتسبنا ناي متختاخ زي تبهلن زي تصحفن زي تتنبهن نجر فحيركا اك انا بيركا نسب مسلام سلازره نزي مكتده غبرلو ويدما كمز عينت كغاطم كله سوق الكات عميد كمخات صبقا يكون كاب زبلي فيديو جيرت مالتي سو إذا حونا بكل محبراو ميديا بسبب دمس سلازي اللي ناتا صاب زبالته even نتت مالي زمس أخو فيديو قالوا سبات بوستس قبرويو نسودي هيبوت فيديو من هيبو كساب كاب قالوا كساب زي سمعك كتتأرى لك مغنياتو ولا كابي كوت كتب تخلي حاجة بحفشة كساب أنا إلو كساب زارب مستزارب دما نزا فيديوز جا قبرنا مغنيات زيو انت حاسو انت حكي كم تنع دمس ذهبكو عدل ذهبكو ابزا بلاتفورم نعوم بلاتفورم ابزا بلاتفورم عدل كبلني مغنياتو ناي حدا وجن ناي حدا سب للو كل دما زي كسمرلا سب سلازبخيه حقኛ ማለት አይኮነን we have to be very careful ابزا اتريرا كزارا بدلي سب كي تبدلون كنبع يخاليو زي حفتنا او صواب زعبا يزارب يلخون ان جنرال سب سلازبخيه حنقنق سلازبله استبدله غيرو زحسب بزح حزبي زالو بخال منقد يدما زي بكسب كل جزء كم بدالك وصد مالتي سلازي نسك زارب تزي كيلو وي سلازي بخينا ينبعث اللي تزي وسيو كل تجبان كل تسب ولا بتليفونات بواتسابون ينقروني يرم حماق سبيدو خمزدو كساب كاب قالوا زي سمعكو انا نخامن يشجرني بعلو خنتايبل حج نسمعيو سو ادم جيكم كمان نسمعيو اسكنتايلو يهبدي اكفلن اتمرتعوتات علني يهبدي اكفلن دي يحجز اندي سي ببحد خوينا خنرينا صقم دلو نغرات يكون انا بزعبا سبال على خزاره بايدلني سامن قدان جمالان حيزالا انا من قدين جمالين حيزلهو سبد الله عينت من قد غيرو خشرفو يخيل خوني ترغم دلو نغرات وين غن ايسمعناي انا غن كمزي مشالو كمزي غيركا تصليمكا خمز عينت نغرات بخيت اكايدا نغرات غن ايفلني وغننت مش حماقي صبو نغرات ايكونن نحاده سبسي انتي عينت صقمالو انتي خمزي انتي لكا تزارب كلا خات زبلص نغرات ودس لزي نبع سي حقي زارمني دبال اكايدا خيلوكم ودس كل غزيس بوشت النبع بافي كون النبع كل نغرات اوشت غير وين خيت سبكا يمت بيب سمت خمس غير يريكم مع علات معالتي كل نغر كم دي لمت شعوب دهري غنريا he has good points ጽቡቕነት ብለዎ ግን ንሳ ክትብል ከላ ፀገም ኣለኒ ኢላ ጉዳያ ከይ ነገረት ስለዚ ኣብታ ጉዳይ ናይ ሓገዛ ኣነ ዝኾነ ይኹን ሕማቕ ዝረኸብ ኩሉ የብለይን ምናልባት በቲ ዘቕረበቶ ሓበሬታ ከም ጆርጅ ኢለኩም እየ ክሕግዝ ኣብ ማይ ተገደድኩን ነይረ ሓቂ ንምዝራብ ምክንያቱ ሰብ ብናቱ ጉድለት ዝገበሮ ካብ ቁፅፅሩ ብወፃኢ ፀገም ንዘጋጠመ ዝያዳ ክሕገዝ ኣለዎ ዝብል እምነት ስለ ዘለኒ ይሱ ግን እታ ጓል ኣንስተይቲ جنت مالتي كتنقر كلا قدايا خي نقرت صقم علينا حجزون بمبالا زخون يكون أبري بالله أنزا سبزيها باي وجن كم جورج خريه خلوه سب أي كم زجيروني كم زخينا كم زتقاتي من أي بلدين so this was very good بتخوناتات مالتي التسبجن نزود زارب زلو التسبجن ناتو تنتنا كبرلو سلز جمرة نتسلتات ناتو أمنتاي سباد أمنتاي كوناتات يوم نيرم جم سبازياتهم تفلاليهم يوم يتفلاليهم تايتي وتهم we don't know نسخ نقرنا يدليتن لبام سلز خونت قلاوي تاريخنا هيوتها على السوشيال ميديا ما يتصبق كم زي سلت فلت ناي سوشيال ميديا سب سلز خونت سلت فلتو نتزيد اللي قداي أي نقرتن ولا بقدلتا ولا بخالص أجمع جنزبات في كنت خليها so قال سبات جابت كومنتايكم سيفكم سويدنا نقبت كندوز أكل جنزبات متايت في عطو سلام متايت فيه انتاي نيرت بحري حج قال كارتا نساتهم زبالو هذا وسط كوا نابنت حدثت نيك عمر والفزل وسط بزح جزيو جنزب كم زجبر لي كم زح جزني كم زج خمس خينة شجيرة دبلكا جنزب تعرف كانت تحت جبر زلها مليسكا نبصت في خطوة زلها زي سب زياجن انتاي مهانا أي نجارتن سلازيت أجمع لنيلا أجمع أتوم نتكونتات كم زلوا تردوا على كل دما نعاس لدفلت وايو إذا سب زي حدا شيء يكون تنعطاته زبز حسب يفلتايو زفلتا دما بسبقون أب كل سل دفلتا ولا كالت أجمع هالوا ولا ولفون يبلان
ኣለዋ የብላና ይፈልጥነ እንተለዋውን ክሕግዛ ዝደሊ ሰብ ኩሉ ስለ ዝኽእል ምርጭኡ ስለ ዝኾነ ስለምንታይ ትሕግዞኻ ክትብሎ መሰል የብልካን ተኺልካ ሓግዝ ኣይደለኻን ኢትካን እግርኻን ኣፍካን እልይ እንተበልካ ፅቡቕ እዩ የኢለ ነይረ ሕጂ ካልእ ቪድዮ ናቱ ድማ ንስማዕ ድሕሪኡ ናተይ ሓበሬታ ከቢየ ልኽእልና እዚ ካልእ ኣርእስቲ ሒዝካ ኣለካ ባህለ ንሓደ ሰብ ግን መፂኻ ኣብ ሶሻል ሜድያ እሱዲ ገይርዎ ወይ ከዓ ከይፈለጥካ ከይረጋገፅካ እንታይ ክትዛረብ ከለካ ይትረኸፈ ዋ እዚ ሰብ እዚ ንዓይ ሓጊዝኒ ይፈልኒ እዩ ንደቀይ ወላ ሓንቲ ነገር ገይረሎም ኣይፈልኒ እዩ ወይ ከዓ ንዓይሲ ዝኾነ ነገር ገይርለይ ኣይፈልኒ እዩ ከምዚ ድገብረኒ ገሊሉ ክዛረብ ከሎ ኣነ 2020 ወርሒ 9 ማለት እዩ ዝሓረሰትሉ ንጓለይ ብድሕሪኡ ድመፀኻ 150,000 ካብ ጁባ እዩ ማለት እዩ 150,000 ንፀሊም ንኸይተኣቱ ከምኡ ዓይነት ወልፍታት ስለ ዝነበራ ክዳውንቲ ገለመለ ምግዛእ ገለገለ ሲልካ ብክረዲት ብገለገለ ብከምኡ ዓይነት ነገራት ኣካይዳ ስለ ዝነበራ 2020 ንብለካ ኣለኹ ኣነ ንፀሊም ምእንቲ ከይተኣቱ 150,000 ባዕለይ ከፊለላ ተረዲኻኒ ብድሕሪኡ ድመፅኻ ዝተሰደደ ካልእ ነገራትካ በሻሓትካ ክመፅእ ክእል ሒዝካ ኣለካ ባህላይ ባንኪ ኣይሐሱኒ ብልክዕ ደምፆ ናብየ ባንኪ ከም ንኸደኻ ብልክዕ ደምፆ እዚ እየ ድብል ደለኹ ኣነ ብዛዕባ እዚ ድፀለምክዎሲ ብዛዕባ ዓው ኢለ ዝዛረብ ደለኹ ኣነ ሰብ ክዛረብ ይኽእል እዝን ክብል ይኽእል ነናቱ መግለፂ ኣለዎ ኣይኮነን ጉዳዩ ገዲፉስ ጉዳይ እንዳማቱ ይድገብር ሰብ ኣይኮነን ሰብ ነናቱ መግለፂ ኣለዎ ሰብ ብድላይ ነገር ክገልፀኒ ይኽእል ኣብ ሶሻል ሚድያ ምስገነት ይድፈልጠኒ ግድነት ክዛረብ ከምዚ ኢኻ ጌርካ ከምዚ ጌርካ ክብል ይኽእል ተረዲኻኒ ከምኡ ዓይነት ደማሳሰል ስእልታትካ ይነበርና ሰብ ሓዳር ከምዚ ክትገብርለኩም ኢለ ዛረብ ነይረ ሰብ ሓዳር ከምዚ ክትገብር ኣለክን ኢላ ትዛረብ ነይራ ተኸባቢርና ብፅቡቅ መንገዲ ኻ ንኸይድ ነይራ ኦኬ ገለገለ ዕዳታት ደይ ትፈልጦ ነገራት ክህልወካ ክእል ኣብ ሓንቲ ግዜ ንገዛኻ ትመፅእ ትኾንካ ሽግሪ ሒዝካ ኣለካ ባለ ኣብ ሰሙን ኣነ ሓንቲ ግዜ ድመፅእ ሮብሩ ዝበሃል ቦታ እየ ኣብቲ ዝሰርሓሉ ሞት ስማርት ድበሃል ተረዲኻኒ ፋስትዮ ባለኑ ኣብ ሰሙን ፔንድላ ክገብር ወይ መዓልታዊ ክመላለስ ስለ ዘይክእል ኣብኡ ከዓ ተኻሪ ኣብታ ሰሙን ደላትኒ ኸ ይመፅእ ከምዚኣ ነይራታ ሂወት ተረዲኻኒ ኣብታ ድመፃ ከሎ ኣብዚ ናይ ሓገዝ ናይ ገለ ክኸውን ከሎ ከዓ ኦኬ መደባተይ ኮይነ ወይ በቲ ደለኹ ቦታ ኮይነ ይኣቱ ላይፍ ምሳ ወይ ከዓ ምሳ ኣቲኻ ምስ ድኻመይ ከይፀብፀብኩኻ ኣብ ናይ ሓገዝ ሰባትካ ይዋፈር ነይረ ማለት እዩ ምሳ ኮይነ ማለት እዩ ሰብ ይዕውተካ እዩ ዲዕወተትን ማለት ሕጂ እንታይ መስልካ ሻሽ ኣብዚ ክንራዳ ዘለና ሕጂ ግን እንታይ ክብለካ ደሊ ብራዘረይ ኣነ ድብል ደለኹ ሓጊዝካስ ኣይትፈልጥን ከምዚ ጌርካ ኣይትፈልጥን ክትብል ከለኻ ንሓደ ሰብ ክልተ ግዜ ሓሲብካ ኢኻ ትዛረብ እዚ ኩሉ ተዛረቦቶ ሓደ ሰው ከም ንሪኦ ዘለና ክንሰምዖ ስለ ዘለና ትማሊ ንዓዓ ከስማዓኩም ዕድል ስለ ዝሃብኩኹም ብፍላይ እቶም ኣቀናቢሮም ነቲ ቪድዮታት ነቲ ሓደ ሰብ ከይተዛረበ ከሎ እዚኣ ድማ እታ ዝዓበየ ፀገም ኣብዚ ሶሻል ሚድያ ሰብ ክነቅሐላ ዘለዎ ሰብ ድማ ተገዲሱ ካብዚ ኩነታት እዚ ክቁጠብ ዘለዎ እንታይ እሱ ድማ ሓደ ሰብ ኣብ ሶሻል ሚድያ መፅዩ ጉዳይ ምስ ነገረካ ናይዚ ሓፍትና ኣቐዲማ ስለ ዝበልኩ ክደግሞ ይክእልኒ ንሳ ዝገበረታ ቪድዮ ሓግዙን እያ ኢላ ትጋጊ ኣይትጋጊ ሓግዙን እያ ኢላ ብዛዕባ ሰብኣይ ኣይተዛረበትን እንታይ ኣጋጢሟ ኣይተዛረበትን ኦኬ ስለዚ ንሳ ኣብዚያ ጉዳይ እዚኣ ናፅያ ዘላ ካልእ ሰብ ግን ምፅኡ ኢሉ ኣብ ሶሻል ሚድያ ከምዚ ኣጋጢምኒ ይብል ኣብዚኣ ድማ ቁርብ ትርር ክብል ደቂ ኣንስትዮ ክዛረባ ከለዋ እቲ ህዝቢ ይኹን እቲ ሲስተም ኩሉ ቀልጢፍ እዩ ኣብ ስምዒት ዝኣቱ እንተነቢዐን እንተገለመለ በቃ ኩሉ ውድእ የብሎ እቲ ሕብረተሰብ ማለት እዩ ስለዚ ከምዚ ዓይነት ኣካይዳ ክንነቅሕ ክንክእል ኣለና ምክንያቱ ናይ ሓደ ወገን ሰሚዕካ ምፍራት ተጀሚርካ ልዕሊ ኩሉ ድማ ቤት ፍርዲ ዘይኮነ ወይ ከዓ ሶሻል ሚድያ እንታይ እዩ ብፍላይ ኣብ ገለገለ ቻነልስ ከድካ ነቲ ናቶም ኣጀንዳ ደሳሲ ሰብ ተኮይኑ ንሱ ከም ዝተወፅዐን ሕማቕ ዘጋጠሞም ገይሮም ፅቡቅ ገይሮም ፊልም ክሰርሑ ከም ዝኽእሉ ከምዚ ብፅንፅዋይ ዘይኮነስ ብተግባር ንሪኦ ዘለና እዩ ስለዚ እቲ መጀመርያ ዝተዘርበ ዘረባ ሓደ እኹል መረጋገፂ ከም ዘሎ ክረክብ ክንክእል ኣለና እዚ ምስ ገነት ዝተሓዝ የብሉ ምክንያቱ መረጋገፂ ኣየድልያን ኦኬ ሓቅኹም ኢኹም ኣብኡ እውን ሽግር ከም ዘሎ ዓዳ ከም ዘሎ ኣብ ምንታይ ጥፍዩ እቲ ገንዘብ ሓበሬታ ክትበና ነይርዋ ክትብሉ ግብእኩምን መሰልኩም እዩ እቶም ከምኡ ተሓቱ ከምዚ ኣነ ዝበልክዎ ዘዕግብ መልሲ እንተዘይብልኩም ኣይትሕግዙን ኢኹም እቶም ካልኦት ግን ንሱ ከይበለቶም በቲ ካልእ ሰናይ ጉዳያታ ሓቂ ንዛረብ ክንደይ ዘይኮነን ሰብ ኣብ ኦንሊ ፋንስ ከይዱ ደቂ ኣንስትዮ ኣብ ልበን ስለ ዝኸፈታ ገንዘቡ ክንስስ ዝውዕል ዘሎ ክንደይ ዘይኮነን ንካልእ ብዕልግና ንገለመለን ገንዘብ ክኸፍል ዝውዕል ዘሎ ኣብ ናትና ሕብረተሰብካ ኣይፈልጥን ኣብ ፀሓቱ ግን ካብ ወልፊ ናይ ድራግ ዝኸፍእ እዚ ናይ ኦንሊ ፋንስ ዝበሃል ኣዲክሽን ከም ዘሎ ኣብዚ እዋን እዚ ብተደጋጋሚ ዝሕበር ሓቂ እዩ ከምኡውን ኣብዚ ናይ ምንዝርና እዚ ፖርኖግራፊ ገለ ዝበሃል ኣብኡ ክንደይ ገንዘብን ክንደይ ግዜን ክንደይ ታሽሙን ይዝጠፍእ ስለዚ እዛ ሓፍትና ዋላ ብጉድለታ ዋላ ገለመለ
تلقاها ገንዘብ لقاها ጌራ يقاطموان بلو ኣብ ካልእ ሕማቅ ከማን ይጠፋ ኣሎ እቲ ገንዘብ ናይ ሰብ ኣብ ሕማቅ ነገራት ይጠፋ ኣሎ ስለዚ ዋላ ምስ ኩሉ ፀገማ ስለቲ ኩሉ ትገብሮ ዝነበረ ሰናይ ተግባር ክሕግዛ እየ ንዝብል ስለምንታይ ክትቃወሙ ይሓግዛ ተሓግዝ ትተሓገዝ ፅቡቅ ትርከብ እቲ ፀገም ኣበይ እዩ እቲ ወዲ እቲ በዓል ቤታ ድዩ መፃመታ ድዩ ነበር ኣብዚ ጉዳይ እዚ ንሳ የውፅአቶ ነይራ ንሳቶም ብኸመይ እቲ ሂወቶም ወዲኦም ንሶም እዮም ዝፈልጥዎ እቲ ፀገም ዝኸውን ዘሎ ኣብዚ ሕብረተሰብ ኣብዚ እዋን እዚ ናትና ጥራይ ኮን ናብ ካልእ ሕብረተሰብ እውን ዘሎ እዚ በቃ ንእሽተይ ንቃዕ ምስ ተረኸበ ከመይ ጌርካ ነዛ ጉዳይ እዚኣ ላምባ ቀስቂስካ ክንትገለ ዓባይ ፊልም ትቕይራ ናይዞም ናይ ገነትን ናይ ዝሓውናን ኣብ ዓበይ ጉዳይ ይበፅሕ እዩ ዘሎ ኣብ ዓበይ ጉዳይ ይበፅሕ ኣሎ this is not correct ከምዚ ክኸውን ኣይግባአን እዚ ዓይነት ባህሪ ክንቆጠብ ክንክእል ኣለና ድሮ ኣብ ክንደይ ካብቲ ዝነበሮም ፀገማት ኣብ ካልእ ኣስፋሕፊሕ ኣሎ ኣነ ነዚኣ ዝገብር ዘለኹ ንድሕሪ ሕጂ ብዓቕመይ ዘፍቅዶ ናይ ክልቲኡ ሰባት ንሓደ ሰብ ብዛዕባ እውን ተጠቒሰ ናይ ካልኣይ ሰብ ዕድል ተረኺበ ግድን ከምፅኦ እየ ስለምንታይ ነቲ ሓደ ሰሚዕካ ነቲ ሓደ ከም ሰይጣን ነቲ ሓደ ድማ ከም መልኣኽ ምቁፃር እዚ ኣብዚ ምዕራባዊ ዓለም ፖለቲካ ናይ ዓለምና ብዙሕ ግዜ ንሪኦ እዩ ናይቶም ሓያላትን ናይቶም ክስምዑ ዝግብኦምን እዮም ዝስምዑ ናይቶም ዘየድልይዎም ኣካላት ግን ኢግኖር ገብርዎም ካንስል ገብርዎም ይዓፅዎም እዚ ዓይነት ባህሪ ድማ ክህሉ ኣይግባአን ንሕና ብዝተኻለና ፍትሓውያን ንኹን ነገራት ክንሰምዕ ከለና ኩሉ ግዜ ስምዕ ምስ ኣበልና ብስምዒት ኣብ ፍርድን ኣብ ውሳነን ኣይንእቶ ኣስተውዒልና ንርአዮ እንታይ የጋጢሙ ካበይ ተበጊሱ ሕራይሳስ ከምዚ ኮይና ኣላ እቲ ካልእ ሰብ እንታይ ኣጋጢሞ ይኾን ስለምንታይ ብሓቂ ዶ ገይርዎ ኹን ክንጠራጠር ክንክእል ኣለና እንተዘየለ ናይቲ መጀመርያ ዝነቀወ ዝቢ ናቱ ቲፌዞ ትኸውን ኮይንካ ናይቲ መጀመርያ ዝዘረፈ ወይ ዝተዛረበ ሰብ ናቱ ቲፌዞ ኮይንካ ሆይ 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 ነቲ ካልእ ሰብ ሓርቲ መልሓስ ገደብ እውን የብሉን ምፍርርህ ኣሎ ካልኦት ድማ ኣብዚኣ በፂሕኩም ድዩ ዋላ ካብ ቀደም ተሰቢልኩም ዓሌታውነት ካብ ከተትሕዝዎ ፈቲንኩም ኣዝዮም ከምዚ ስለ ዝኾኑ ሳጓል ከምዚ ስለ ዝኾነ ትወዱ ከምዚ ኣብዛ ዓዲ ዘለዎ ደቂ ዛ ዓዲ ከምዚኦም ደቂ ከምዚኦም እቲ ኣብ ፖለቲካና ዘይዕወተና ኣጀንዳታትን ኣካይዳን ኣብ ካልእ ማሕበረሰባዊ ሂወት ኣይንጥቀመሉ ህዝብና ካብ ዝተፈላለዩ ወገናት ተዋሲቡ ዘሎ ኣብዚ ሶሻል ሚድያ ወወፂኩም ነቲ ሰባት ሓዳራት መበተኒ ክኸውን ዝኽእል ዘርኣይ ትዝርኡ እንተኺልኩም ሓዳራት ተመስሪቱ ዘሎ ዝዓብየሉን ዘሎ ፀገማት ድማ ተፈቲሑ ሰብ ነቲ ካልእ ፀገማት ፈላልዩ ሓዳርን ወሊዱን ንዘሎ ሰብ ክትፈላለ ኣይትፈትን እንታይ ዓይነት ስነመጎት ኣለካ እንታይ ዓይነት ታሪክ ኢኻ ትፈልጥ እንታይ ዓይነት ፅንፅዋይ ኢኻ ትፈልጥ ሰባት ሓዳር ገይሮም ዝኸዱ እንተሎ ኣይተበላሹ ንስእለቶም ውላዶም ንዓታቶም ሕራይ ንስእለቶም ውላድ ግን ነቲ ሓዳር ከተብርስ ኣይትፈትን ኣብ ሓዳራት ናይ ሰባት ተኣትዉ ዘለኹም ኣብ ጉዳይ ናይ ፍቁራት ተኣትዉ ዘለኹም ኣብ ጉዳያት ናይ ሰባት ኣትኹም ነገር ተሳውሩ ዘለኹም ዓገብ ኢና ክንብለኩም ዘለና ካብኡ ንላዕሊ ዓቕሚ እንተዘለወና እውን ምስ ገበርና ምክንያቱ ንስድራ ቤታት እንቅፋት ኣብ ስድራ ቤታት ታርጌት ገይሩ ዝሰርሕ ዘሎ ሰብ ዓብ ስሕተት እዩ እዚ ድማ ንዓና ነቶም ሓበሻ ንእሽተይ ከምዚ ትብሎ ትብሉ ኢኹም እቲ ዝዓበየ ኣጀንዳ ፀለምቲ ኩልና ኣብ ታርጌት ኢና ዘለና ንፀለምቲ ከመይ ጌርካ ኣብ ፀለምቲ ኣሜሪካውያን ብምዕራባዊ ፍልስፍና ፀሊም ኣድላይነት ስለ ዘይብሉ ቀስ ብቀስ ከነጥፎ ኣለና ዝብል ፕሮፓጋንዳን ኣጀንዳ ናቶም ንዑ ንኸተፍሽል ዳ ክፅዕር ኣለካ እምበር ንስኻ እውን እንተስ ብፍላጥ እንተስ ብዕሽነትካ መሳሰይ ናይቲ ብሕቡእ ኣጀንዳ ኣብ ልዕሊ ህዝቢ ተኣውጁ ዘሎ ሕማቕ ተግባራት መሳርሕን መሳለጥን ኣይትኹን ስለዚ ድሕሪ ሕጂ ከምዚ ከጋጥም ከሎ ኣይሆፕ ኣየጋጥምን መጀመርያ ኣየጋጥም ንኸውን ምክንያቱ እዚ ኣጋጢሙ ዘሎ መለበሚ ክኾነና ተስፋ ገብር እንታይ ይብሉ መለበሚ ኣይግበርካ መለበምን ኣይክላእካ ይብሉ ሓፍትናን ሓውናን ብሕማቕ ኣጋጣሚ ኮይኑ መለበሚ ኮይኑ ኣሎ እንተቲ ጉዳይ ነቲ ሓፍትና ሽግራ መፍትሒ ረኺባ ኣላ እንኳ ሓጎሰኪ ክብላ ይደሊ እቶም ዝሓገዝኩም ኩልኹም ኣምላኽ ኣብዚሑ ይከሓስኩም ምክንያቱ ምትሕግጋዝ ኣካልና ሕብረተሰብና ስለ ዝኾነ ግን ጀስት ምትሕግጋዝ ስለ ዘለካ ከም ባህሊ ንእልፍ ዝኸውንን ዘይከውንን ብዝተፈላለየ መንገዲ ኣብ ከምኡ ክንዋፈር እውን ደስታ ኣይኮነን ግን ሰብ ብዓቕሙ ኣነ ከም ጆርጆ ማለት እዩ ካልኦት ግን ከም ድሌትኩምን ከም ባህግኹምን ከም ሕልናኹምን ከም ደስ ዝበለኩምን ክትከዱ ትኽእሉ ኢኹም ናይ ኩሉ ነገር ነናቱ ርእቶን ሓሳብን ስለ ዘለዎ በቲ ኮይኑ በቲ ግን እዛ ቪድዮ እዚኣ ኣይሆፕ መዕለቢ መወዳእታይ ክትከውን ኣይ መወዳእታይ እንድያ ብርግፅ ናይ ሎሚ ቪድዮ ክገብራ ድሌት ኣይነበረንን ናይቲ ወዲ ድምፂ ከየስማዓኩ ግን ናታ ተዛሪበ ናቱ ገዲፈ ክኸይድ ደስ ኣይብለንን እዩ ምክንያቱ ከም ትፈልጡ ናብዚ ቻነል እዚ ደቂ ተባዕትዮ ብዙሕ ግዜ ከም ዝብደሉ ይፈልጥ እየ ደቂ ኣንስትዮ
ብዙሕ ዓመፅ ኣለዎን ናይ ደቂ ተባዕትዮ ግን የለን ማለት ኣይኮነን ዓመፅ ኣለዩ እቲ ህዝቢ እቲ ሕብረተሰብ ግን ናይ ደቂ ተባዕትዮ ዓመፅ ከም ዓመፅ ስለ ዘይቆፅሮ ብዙሕ ኣቓልቦ ስለ ዘይቦ ኣብዚ ክንቅደስ ክንክእል ኣለና ከም ኣባወዳት ከምኡውን ከም ወዲ ተባዕታይ ንባዕለይ እቲ ፀገም ሃዲ እውን ፅቡቅ ገይረ ተመክሮ ስለ ዘለኒ ደቂ ተባዕትዮ ከጋጥሞም ዝኽእል እዚ ወዲ በዲሉ ኣይበደልን ኣይፈልጥን ያኔ እቲ ኩነታት ኣብ መንጎ ንሳ እውን ኣይተኻሰሱን ወከትማሊ ብኻልእ ስለ ዝወፀቲ ክትሓርቕ ግቡ እዩ ሕማቕ ክትዛረቡ ግቡ እዩ ምክንያቱ ክወፅእ ዘይግብኦ ስእልን ሓበሬታን እዩ ነይሩ መን ኣውፅይዎ ንሱ እንተኮይኑ ዓብ ጌጋ ገይረሎ ሪጋርለስ ንሱ እንተኮይኑ ዓብ ጌጋ ገይረሎ ከምኡ ዓይነት ናይ ሰበይቱ ክህልዎ ዝኽእል ኣካል ድማ ኣይዶኖ መን ምዃኑ ስለዚ ብዘይበሎ ኣነ ክውንጅሉ ኣይደልን እየ ብሓፈሻ ግን ሓቂ ድዮም ሓስቡ ዘለዉ ንሳቶም ይቃረቡ ባዕሎም ይገናንሑ ባዕሎም ይፀራረፉ ናተይን ናትካን ናትክን ኣብኡ ኣቲኻ ፍርድን ፀርፍን ግን ኣየድልዮም እዩ ንፀርፋ ሓግዙኒ ይበለትና ወይ ከዓ ኣፃርፉኒ ኣተሃራርሙኒ ነዚ ኣዳኽሙለ ይበለትን ተሓፍትና ወይ ንስኩም ይበለን ስለዚ ንሳ ዘይሓተትኩም ገንዘብ ሓግዙኒ ኢላትኩም ሓግዙኒ ኢላትና እታ ገንዘብ ትኽእል ተኮይንካ ሓግዝተ ዘየለ ኣብቲ ቢዝነስ ኣብቲ ጉዳይቲ ቦታ የብልካን ኣየገድሰካን እዩ ስለዚ ዘይተባሃልናዮ ኣርእስቲ ኣይንግበር ካልእ ጉዳይና እንተሳሰና ዝበለፀ ኮይኑ ይስማዓኒ ኣም ሪሊ ሶሪ ኣንዊሐልኩም ኣለኹ እታ ጉዳይ ኣብ ገለ ክፋል ጥዕምቲ መዝሙር ሰሚዐሎም ነይረ ኢፍ ኣይ ክድ ፋይንድ ኢት ከምኡ ስለ ዘይሰምዕ ደስ ኢላትኒ ነይራ እስከ ንስማዕ ንእሽተይ عبد خامي حيلي مركوز كوين اللي با دساز التنتفو رقيسة ان ببا عابي نقر عملاقي قيرو لي تحبقيسة عمسقينو لبي عابي نقر عملاقي قيرو لي تحبقيسة عمسقينو لبي كله أزياء والنيرة هنتنيش تين ترخي بيها بقول له موجي سكر ضرب عنه كله أشجاري تزاري ودي ده عن حنسة أقدافيا قبل الميت قبل حنسى حجي سبق حجي بوم أغي لا ندامو ولا على حجي يس بوم بوم على البلد حجي ندامو أخي لما له يس واو اللي استقبلوا غلات حجب اساسا حجب اساسا حجب دايما فن عجب Thank you, Kabab. Thank you. أجي ساعة بس. أقول مساج. نزيات زمرت أمت مزموريا يقنيلنا دست بالمزموريا هنشتي كبا سمينا باقرنا نزازمينا. Thank you very much.